ንከይትዕወት ዓብይ ዕንቅፋት ዝኾነካ ዘሎ ኣእምሮኻ እንተዳይለካ ብርግፀኝነት ንምእማኑ ከፀግመልካ ይኽእል እዩ። እቲ ሓቂ ግን ንሱ እዩ። መብዛሕቲና ብዛዕባ ኣእምሮና ዘለና ግንዛቤ ኣዝዩ ዝተጋገየ እዩ። ኣእምሮኻ ብዘይ ገደብ ንምጥቃም ክትገብሮም ዝግብኡ 6 ወሰንቲ ጥበባት ክነግረካ። ብፍላይ ቁፅሪ 6 ክተተግብሮ ዘለካ ወሳኒ ነጥቢ እዩ። ኣእምሮና ካብ እንሓስቦ ንላዕሊ ዓርሱ ናይ ምክልኻል ባህሪ ኣለዎ። ኣእምሮና ዝተቃነየሉ መንገዲ ንሓደጋን ንኣስጋእን ኩነታት ክከላኸል ብምዃኑ ንኸይንዓቢ ዓብይ ዕንቅፋት ይኾነና። እቲ ዘሐጉስ ዜና ግን ነዚ ባህሪ እዚ እንተፈሊጥናዮን ተረዲእናዮን ናብ ዓወትና ኣብ ንገብሮ ጉዕዞ ኣዝዩ ንክሕግዘና ክንጥቀመሉ ንኽእል ኢና። ሕጂ ናብቶም 6 ነጥብታት ንሕለፍ። ቀዳማይ ኣእምሮ ኩሉ ግዜ ፀወታን ምዝንጋዕ እምበር ስራሕ ኣይደልን። ዓወት ኩሉ ግዜ ካብ ስራሕ ይዝብገስ። ስራሕ ድማ ምስ ምቾት ሓቢሩ ክኸድ ዝኽእል ነገር ኣይኮነን። ምቾትን ዕብየትን ክቃለሱ ከለዉ ኣእምሮና ኩሉ ግዜ ኣብ ጎኒ ምቾት ይስለፍ። ምክንያቱ ኣእምሮ ንዓና ንምሕላው እምበር ዓወት ናይ ምስሓብ ግዴታ የብሉን። ስለዚ ድማ እዩ ኣእምሮ ንዕብየት ደቂ ሰባት ቀንዲ ፀላኢ ዝኸውን። ንኣብነት ንጉሆ ክትስእ ከለኻ ኣእምሮኻ ካብ ዓራት ንኸይትለቅቕ ዝከኣሎ ፃዕሪ ይገብር። ምክንያቱ ኣብቲ ናይ ወፃኢ ዓለም ክሕልወካ ስለዝደሊ እዩ። ነዚ ድማ እዩ ንጉሆ ምትሳእ ንመብዛሕቲና እቲ ዝኸበደ ነገር ዝኸውን። ንካልኦት ነገራት እውን ኣእምሮ ልክዕ ከምዚ እዩ ዝገብር። ኩሉ ግዜ ኣብ ምቾት ጥራይ ንክትከውን ይፅዕር። ኣብዚ ሓደ ክትፈልጦ ዘለካ ነገር ዓወት ዝርከብ ካብ ናይ ምቾት ቦታኻ ምስ እትወፅእ ጥራይ እዩ። ካሊእ ነገር ኣእምሮ እውን እንተኾነ ዓወትካ ስለዝፀልእ ኣይኮነን ከምኡ ዝገብር። ኮይኑ ግን ኩሉ ግዜ ስርሑ ንዓኻ ምክልኻልን ምሕላውን እዩ። ብዛዕባ ፅባሕ ዘይኮነ ድማስ ኣብ ናይ ሎሚ ድሕንነትካ እዩ ዝጭነቕ። ስለዚ ድማ እዩ ሓደ ሓድሽ ወይ እውን ከቢድ ስራሕ ክትሰርሕ ከለኻ ንክከላኸለካ ዝፍትን። ነዚ እንተደኣ ተረዲእኻ ካብ ኣእምሮ ብዙሕ ነገር ምፅባይ ኣቋሪፅካ ንኣእምሮኻ ሰልጥኖ። ማለት እውን ካብቲ ንሱ ዝፈርሖ ወይ እውን ዝሕልወካ ዘሎ ሓደጋ ምስቲ ዘሎ ኩነታት ምንም ርክብ ከምዘይብሎ ረዳእዮም። ንኣብነት ኣእምሮ ንጉሆ ሻወር ክትወስድ ክትስእ ወይ እውን ክትሓስብ ከለኻ ብዙሕ ሆርሞን ብምስታት ከይትትስእ ይከላኸለካ። ልክዕ ኣብዚ ሰዓት እዚ ርእስኻ ኣምሊጥካ ዝሑል ማይ ተሓፂብካ ክትምለስ ከለኻ ነቲ ነገር ብምግባርካ ድማ ክትሕጎስ ከለኻ ከምኡ እውን ነዚ ነገር ንውሕዳት መዓልታት ክትደጋግሞ ከለኻ ኣእምሮ ነዚ ነገር ብምግባርካ ዝመፅእ ሓደጋ ከምዘየለ ይርዳእ። ካብዚ ንድሓር ባዕሉ ነቲ ነገር ንክትደጋግሞ ክሕግዘካ እዩ። ነዚኣ ተራጉደልካ ሓንቲ መኽሽሽ ክነግረካ። ሓደ ክትገብሮ እትደሊ ነገር ብሰዓቱ ምስ በፅሐ ኣብ 5 ካልኢት ኣብ ዘይምለእ ግዜ ናብ ተግባር እቶ። እዚ ብምግባርካ ኣእምሮ ሓሲቡ ንዓኻ ንምድኻም ቅድሚ ምፍታኑ ክተምልጥ ክሕግዘካ እዩ። ካልኣይ ናይ ኣእምሮ ፍርሒ ናይ ዓወትካ ከምፓስ እዩ። እዚ ሓሳብ ምስቲ ላዕለዋይ ሓሳብ ኣዝዩ ዝተኣሳሰረ እዩ። ኣብ ድሕሪ እቲ ኣእምሮኻ ኣዝኻ ክትፈርሖ ዝገበረካ ነገር ናትካ ብቕዓት ኣሎ ማለት እዩ። ኣእምሮ ብዙሕ ግዜ ኣብ ዓወት እትጎናፀፈሉን ንዓወትካ ምክንያት ኣብ ዝኸውንን ነገር ዓብይ ፍርሒ ይሕድር እዩ። ነቲ ነገር ናይ ምሕላፍ ዓቕሚ እናሃለወካ ክንሱ ነቲ ዓቕሚ ይሓብኦ፣ ንዓኻ ድማ ፍርሒ የጎናፅፈካ ማለት እዩ። መብዛሕቲና ደቂ ሰባት ኣብ ግዜ ድንጋፀ ቅድሚ ሕጂ ጌርናዮ ዘይንፈልጥ ዓበይቲ ነገራት ንገብር። እዚ ማለት ድማ ኣቐዲሙ እቲ ዓቕሚ እውን እንተኾነ ኣብ ውሽጥና ነይሩ እዩ ማለት እዩ። እዚ ኣብ ግዜ ድንጋፀ ዝፍኖ ሆርሞን ኣድሬናሊን ይበሃል። እዚ ሆርሞን ንዓና ዓብይ ሓይሊ ዝህበናን ብዙሕ ነገር ዘኽእለናን ኮይኑ ሳዕቤኑ ግን ብዘይ ምድንጋፅ ምንም ነገር ክንሰርሕ ዘይገብረና ምዃኑ እዩ። እዚ ጥራይ እውን ዘይኮነ በቲ ኖርማል ዓቕምና ከይንነብር ኣብ ውሽጥና ናይ ፍርሒ ሆርሞን ይፈጥር። እዚ ነገር ልክዕ ከምቲ ኣቐዲመ ዝበልክኹም ንዓና ንምሕላው እዩ። ስለዚ እቲ ፍርሒ ናይ ብሓቂ ፍርሒ ኣይኮነን ማለት እዩ። ነዚ መፍትሒ ዝኸውን ነገር ድማ ምስ እትፈርሖ ነገር ፊት ንፊት ምግጣም እዩ። ኣብዚ ግዜ እዚ ኣእምሮ ንዓኻ ንምሕላው ግዴትኡ ስለዝኾነ ነቲ ዝሓብኦ ነገር ብሓይሊ ከውፅኦ እዩ። ብዙሕ ግዜ ሰባት ቀዲሞም ዝፈርሕዎ ነገር ክገጥሙ ከለዉ ከምቲ ዝሓሰብዎ ከቢድ ከም ዘይነበረ እዮም ዝዛረቡ። እዚ ድማ እዩ እቲ ሓቂ። ሳልሳይ ስምዒታትና ምልክታት እምበር ትእዛዛት ኣይኮኑን። ከም ሓጎስ፣ ሓዘን፣ ድባትን ዝኣመሰሉ ስምዒታት ምፍጣር ናይ ኣእምሮ ዓብይ መሳርሒ እዩ። ግና እዞም ስምዒታት ምልክታት ዳኣ እምበር ትእዛዛት ከም ዘይኾኑ ክንግንዘብን ክንርዳእን ይግባእ። መብዛሕቲና ንስምዒታትና ልክዕ ከም ትእዛዝ ኢና ንእዘዞም። ሎሚ ሰልቺንዮ ኣይሰርሕን፣ ሎሚ ሙዳይ መፅኡ ኢልካ ካብ ኣግባብ ወፃኢ ብዙሕ ምስራሕ እዞም ባህርያት ኣእምሮ ባዕሉ ኣብ ትሕቲ ቁፅፅሩ ከም ዝሓዘና እዮም ዘመልክቱ። ካብ ዝቁፅፅር ነፃ ንምውፃእ ድማ ክንቃለስ ይግባእ።
እዚ ማለት ነዞም ስምዒታት ከም ትእዛዝ ቆፂርካ ዘይምእንጋድ እዩ። እናሰልቸወና ምስራሕ ደስ ክብለና ከሎ ድማ ንርእስናን ድሌታትናን ገደብ ምግባር ማለት እዩ። ግን ድማ ነቶም ስምዒታት ምፍታሽ እውን ኣድላይ እዩ። ኣቐዲምና ከም ዝበልናዮ ስምዒታት ምልክታት እዮም። ብክልተ መንገዲ ድማ ከምኡ ክስምዐና ይኽእል እዩ። ቀዳማይ ብሓቂ ነቲ ስምዒት ዘበግስ ነገር ስለ ዝተፈጥረ ክኸውን ከሎ፣ ካልኣይ ድማ ኣእምሮና ንዓና ንምሕላው ክብል ጥራይ ዘበገሶ ስምዒት ክኸውን ይኽእል እዩ። ብዙሓት ሰባት ከም ዝኽብሉ ንሰምዕ ኢና። ልክዕ ከንብብ ክብል፣ ልክዕ ከጽንዕ ክብል፣ ክሰርሕ ክብል ይስልችወኒ። ካብኡ ድማ ስክሮል ክገብር፣ ፊልም ክርኢ፣ ካሊእ ነገር ክገብር ከለኹ እቲ ስምዒት ይጠፍእ ይብሉ። እዚ ኣእምሮና ዝፈጥሮ ናይ ሓሶት ስምዒት ምዃኑ ክነስተውዕለሉ ይግባእ። ነዚ መፍትሒ ድማ እቶም ዝስምዑና ስምዒታት ሸለሊልካ ናብ ስራሕ ምቕጻል እዩ። ራብዓይ ኣእምሮ ንምቁፅጻር ትኹረት ሓያል መሳርሒ እዩ። ኣእምሮ ብዛዕባ ነገራት ብምጭናቕ መፍትሒ ከምፅእ ኣይኽእልን። የግዳስ ኣብ ሓደ ነገር ጥራይ ብምትኳር ጽቡቕ መፍትሕታት ከምፅእ ኽእል እዩ። ሓደ ጌጋ ርድኢት ኣሎ። ሰባት ብኣእምሮ ብዙሕ ነገራት ክወጣጠር ከሎ ጽቡቕ መፍትሒ የምፅእ ኢሎም ይሓስቡ። ኮይኑ ግን ኣእምሮ ሓደ ነገር ኣብ ሓደ ግዜ ከተግብር ከሎ እዩ ጽቡቕ ዝሰርሕ። ነዚ ድማ እዩ ትምህርቲ ናብ ላዕሊ ብዝደየብና ቁፅሪ ዲግሪ፣ ማስተርስ፣ ፒኤችዲ፣ ዶክተሬት እንዳተባሃለ ዝኸይድ። ፊልድ እንዳፈላና እውን ዓብዪ ፍልጠት ኣብ ሓደ ጥራይ እንዳተኮርና ንመፅእ። እዚ ዝተገበረሉ ኣእምሮ ኣብ ሓደ ነገር ብዝተኮረ ቁፅሪ መፍትሒ ናይ ምፍጣር ብቕዓቱ ኣዝዩ እንዳለዓለ ስለ ዝኸይድ እዩ። ስለዚ ብቕዓት ኣእምሮኻ ንምጥቃም ኣብ ሓደ ግዜ ሓደ ነገር ብትኹረት ጥራይ ስራሕዮ። ስልኪ ዘይምጥቃም፣ ስልኪ ትጥቀም ከለኻ ድማ ካሊእ ነገር ዘይምስራሕ፣ ኣብ ሓደ ነገር ጥራይ ንበይኑ ትኹረት ምሃብ ማለት እዩ። ስለዚ ናይ ትኹረት ልምድኻ ዕብዮ። ሓምሻይ ኣእምሮ ኣናእሽቱ ለውጥታት እዩ ዝፈቱ። ኩሉ ግዜ ክትልወጥ ሓሲብካ መዲብካ ግን ድማ ምፍጻም ዝኣበየካ ኣእምሮ ሃንደበታዊ ለውጢ ስለ ዘይፈቱን ከም ሓደጋ ስለ ዝሪኦን እዩ። ስለዚ ድማ እዩ ሓደ ነገር ንምልዋጥ ክትሓስብ ከለኻ ምፍጻም ዝኣበየካ ኣእምሮ ሃንደበታዊ ለውጢ ስለ ዘይፈቱ ከም ሓደጋ ስለ ዝሪኦን ዓርሱ ንምክልኻል ክብል ለውጢ ንኸይትገብር ይኽልክለካ። ሕማቓት ልማዳት ቀስ በቐስ ተዘይኾኑ ኣእምሮ ዓርሱ ንምክልኻል ክብል ብዝገብሮ ፃዕሪ ኣብቶም ነገራት ኣይማዕተናን። ኣእምሮ ቀስ በቐስ እዩ ናብ ዓወት ዝመርሕ። ስለዚ ነዚ ሜላታት ተጠቐሙሉ። ሻድሻይ ከባቢና ንኣእምሮና ይቓንዮ እዩ። እዚ ኣዝዩ ወሳኒ ነጥቢ እዩ። ኣብዚ ግዜ እዚ ካብ ካሊእ ግዜ ንላዕሊ ሰባት ከባቢና ኣዝዩ እንዳበዝሐ ይኸይድ ኣሎ። እዚ ድማ ንኹላትና ኣብ ሓንቲ እንዳኣከበና ዘሎ ቴክኖሎጂ ወይ እውን ማሕበራዊ ሚድያ እንብሎ ነገር እዩ። እዞም ነገራት ናብ ሓደ መንደር እንዳኣከቡና ይርከቡ። እዞም ፕላትፎርምታት ብባህሪኦም ንዓና ናይ ምልዋጥ ድሌት ዘለዎም ፕላትፎርምታት ኣይኾኑን። ዕላምኦም እውን እንተኾነ እዚ ይኮነን። እቲ ሓቶ ነገር ጽቡቕ እንተደኣ ኮይኑ ጽቡቕ ነገር ንምሃብ ድልዋት እዮም። ወይ እውን ኩሉ ግዜ እቲ እትደልዮ ነገር ጥራይ ብምሃብ ኣብ ኮንፈርት ከጽንሑኻ ይፅዕሩ። ኩሎም ዓይነት ፕላትፎርምታት ከምዚ ዝበልኩኹም ናይ ሰብ ድሌት እንዳጽንዑ ዝሰማማዕ ትሕቶ ዘቕርቡ ብምዃኖም ናይ ሓደ ሰብ መንነት ክትፈልጡ እንተደኣ ደሊኹም ኣብዚ ሎሚ ግዜ ናይ ቲክቶክ ፎር ዩ ፔጅ ጥራይ ምኽፋት እኹል ናብ ዝኾነሉ ግዜ በፂሕና ኣለና። ስለዚ ሓደ ግዜ ምናልባት ብሕማቕ ልማድካ ምኽንያት እዞም ፕላትፎርምታት ንዓኻ ዘቕርቡልካ ነገር ሕማቕ እንተደኣ ነይሩ ካብቲ ኣቲኻሉ ዘለኻ ዓለም ንምውፃእ ፃዕሪ እንደገበርካ እኳ እንትኾንካ ንሳቶም 10 ግዜ ነቲ ነገር ንዓኻ ብምቕራብ ካብቲ ዝኣተኻሉ ነገር ከይትወፅእ እናፀገመልካ ይጸንሕ። ነዚ ንምቕያር ድማ ከባቢኻ ብትደልዮ ነገር ክትቀይር ኣለካ። ኣእምሮ ካብ ሓደ ነገር ንምውፃእ ፃዕሪ እንዳገበረ ኮላፕስ ንኸይገብር ዝተወሰነ ግዜ እቲ ቀደም ዝለመዶ ነገር ክገብር የብሉን ወይ እውን ክርአ የብሉን። ስለዚ ብቕልጡፍ ከባቢኻ ፅርዮ። ንዓኻ ዘዳኽሙኻ ነገራት ክተወግዶ እንተደኣ ሃሊካ እውን ኣወግዶ። ብዛዕባ ከባቢ ክንዛረብ ከለና ማሕበራዊ ሚድያ ጥራይ ዘይኾነስ ኣብ ከባቢኻ ዘለው ኣዕሩኽካን ማሓዙትካን እውን ይምልከት እዩ። ኣብ ከባቢኻ ዘለው ኣዕሩኽ እንታይ ዓይነት እዮም፣ ንዓኻ ናበይ ዝመርሑ እዮም ጽቡቕ ጌርካ ክትፈልጥ ይግባእ። እዚ ብምግባር ናይ ኣእምሮኻ ኣሰራርሓ ተረዲእኻ ርእስኻ ንምልዋጥ ብዓብዩ ክሕግዘካ እዩ። ናይ ሎሚ ቪድዮ ጠቒምካ ከም ዝኸውን ኣይጠራጠርን። ኣብ ቀጻሊ ብዝበለፀ ጠቓሚ መደብ ንኽንራኸብ ሰብስክራይብ ብምግባር ስድራናትና ኹኑ። ኣብ ዘለኹምዎ ሰፈና እዩ።